ኣብ ዓመተ 2024 ብርክት ዝበለ ዓወታት ብምምዝጋብ ሓደሽቲ ክብረ ወሰናት ከመዝግብ ዝኸኣለ ኤርትራዊ ተቐዳዳማይ ቤልጅማዊት ክለብ ኢንተር ማርቸ ዝኾነ ቢንያም ግርማይ ኣብ ኣፍሪቃ ናይ 2024 ዝበለጸ ተቐዳዳማይ ዝብል ክብሪ ረኺቡ። ቢንያም ግርማይ ኣብ ዓመተ 2024 ንልምምድ ዝዘወሮ ከይጸብጸብካ ኣብ ውድድር ጥራይ 11,773 ኪሎ ሜትር ክዝውር እንከሎ፣ ኣብ ዙር ፈረንሳ ዘመዝገቦ ዓወት ድማ ቀንዲ ተጠቃሲ ዓወት ናይዚ ዓመት እዩ። እታ ንሱ ዝወዳደረላ ቤልጅማዊት ጋንታ ኢንተርማርቸ ኣብ ዙር ፈረንሳ ብመንገዲ ቢንያም ግርማይ ናይ መጀመርታ ናይ መድረኽ ዓወት ከተመዝግብ እንከላ፣ ቢንያም ግርማይ ድማ ንውልቁ ቀዳማይ ኣፍሪቃዊ ኣብ ዙር ፈረንሳ ናይ መድረኽ ዓወት ዘመዝገበ ተቐዳዳማይ ክኸውን እንከሎ፣ ኣብ ሙሉእ እቲ ውድድር ድማ ቀጠልያ ማልያ ድሕሪ ምዕዋቱ ቀዳማይ ኣፍሪቃዊ ኣብ ዙር ፈረንሳ ቀጠልያ ማልያ ክለበስ ዝኸኣለ ተባሂሉ እውን ሓድሽ ክብረ ወሰን ኣመዝጊቡ እዩ። እዚ ክብሪ ንዕኡን ንጋንትኡን ንሃገሩን ንኣፍሪቃን ሓድሽ ታሪኽ ኮይኑ፣ ነታ መወዳእታ ዝተዓወተላ ቀጠልያ ማልያ ኸኣ ካብ ሓምሻይ መድረኽ ጀሚሩ ን16 መዓልታት ብምውሓስ ብውህሉል ነጥቢ ክውንና ምኽኣሉ ክብረ ወሰን ኣመዝጊቡ እዩ። ካልእ ቢንያም ኣብዚ ዓመት ዘመዝገቦ ዓወታትን ክብረ ወሰናትን ድማ ብ25 ጥሪ ኣብ ኣውስትራልያ ኣብ ዝተኻየደ ናይ ሓደ መዓልቲ ውድድር ሰርፍ ኮስት ክላሲክ ቀዳማይ ብምውጻእ ኣብቲ ውድድር ዝተዓወተ ቀዳማይ ኣፍሪቃዊ ክኸውን እንከሎ፣ ኣብ ካናዳ ኣብ ዝተኻየደ ግራንድ ፕሪክስ ቸክሊስት ዶ ኩቤክ ከምኡ ድማ ኣብ ቤልጅየም ኣብ ዝተኻየደ ውድድር ቢንቸ ቺማይ ቢንቸ ኣብ ክልቲኡ ካልኣይ ብምውጻእ ንዕኡን ንጋንትኡን ንሃገሩን ንኣፍሪቃን ክብረ ወሰናት ኣመዝጊቡ እዩ። ቢንያም ግርማይ ከም መርኣያ እቲ ኣብ ዓመተ 2024 ዝተጎናጸፎ ዓበይቲ ዓወታት ኣብ መፋርቕ ጥቅምቲ 10ይ ርእሱ ንሽልማት ዝበለጸ ተቐዳዳማይ ዓለም ዓመተ 2024 ተሓጽዩ ዝነበረ ኮይኑ፣ ነዚ ሽልማት ክሕጸ ዝኸኣለ እውን ቀዳማይ ኣፍሪቃዊ ብምዃን ክብረ ወሰን ሒዙ እዩ። ሕጂ ድማ ኣብ ኣፍሪቃ እቲ ዝበለጸ ተቐዳዳማይ ናይ 2024 ዝብል ክብሪ ረኺቡ ተዓዋቲ ኮይኑ ኣሎ። ቢንያም ነዚ ኣብ ኣፍሪቃ ኣመዝጊብዎ ዘሎ ዓወት ሕጂ ንራብዓይ ግዜኡ እዩ ዝረኽቦ ዘሎ። ኣብ ትግራይ ብቤት ጽሕፈት መጓዓዝያን ርክባትን ኣብቲ ክልል ኣብ ዘሎ ናይ ዕደና ቦታታት ምስ መርዛም ኬሚካላት ብዝተሓሓዝ ናብ ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ህጹጽ ጻውዒት ቀሪቡ። ኣብቲ ብቤት ጽሕፈት መጓዓዝያን ርክባትን ናብ ውድብ ጥዕና ዓለምን ዶክተር ቴድሮስ ኣድሓኖምን ቀሪቡ ዘሎ ህጹጽ ጻውዒት፣ ኣብቲ ክልል ብዘይሕጋዊ መንገዲ ኣብ ዝግበር ዘሎ መስርሕ ዕደና ብዘይተቖጻጸረ መንገዲ ሜርኩሪ፣ ኣርሰኒክን ሲያናይድን ዝበሃሉ መርዛማት ኬሚካላት ብዘይግቡእ ኣብ ጥቕሚ ይውዕሉ ከም ዘለውን ቁጽር ዘይብሉ ስርሓት ዕደና ድማ ይወስኽ ብምህላው፣ እዞም መርዛማት ኬሚካላት ኣብ ሰብን ከባብን ከቢድ ጉድኣት የውርዱ ኣለዉ። ነቲ ክልል ከኣ ኣብ ርእሲ እቲ ዘለዎ ጸገማት ተወሳኺ ጸገማት ናይ ምኽታል ልዑል ስግኣት የሕዲሮም ምህላዎም ተገሊጹ። ኣብቲ ደብዳቤ ሓላፊ ቤት ጽሕፈት ርክባትን መጓዓዝያን ትግራይ ታደለ መንግስቱ፣ ነቲ እናገደደ ዝኸይድ ዘሎ ቅልውላው ጥዕና ህዝቢ ንምፍታሕ ካብ ውድብ ጥዕና ዓለም ህጹጽ ስጉምቲ ክውሰድ ጻውዒት ከቕርብ እንከሎ፣ ኣብ ንጥፈታት ዕደና መርዛማት ኬሚካላት ብሰፊሑ ምጥቃም ንሕዱር መርዛምነት፣ ሕማማት ስርዓተ ምስትንፋስ፣ መንሽሮን ካልእ ኣብ ልዕሊ ህዝቢ ንነዊሕ እዋን ክጸንሕ ዝኽእል ጉድኣት የስዕብ ኣሎ ክብል ገሊጹ። ህጻናት፣ ነፍሰ ጾራት፣ ኣረጋውያንን ድሮ ብሰንኪ ቅድሚ ሕጂ ዘጋጠመ ጸገማትን ዝዓነወ ትካላት ጥዕናን ግቡእ ክንክን ክረኽቡ ይጽገሙ ኣለዉ ዝበለ እቲ በዓል ስልጣን፣ እቲ ሕጂ ኣብ መስርሕ ዕደና ወርቂ ትግራይ ግቡእ ክትትልን ቁጽጽርን ብዘይግበረሉ መልክዕ ኣብ ጥቕሚ ዝውዕል ዘሎ ከም ሜርኩሪ፣ ሲያናይድን ኣርሰኒክን ዝኣመሰሉ ኬሚካላት ካብ ሕማማት ሓሊፎም ኣብ መጻኢ ወለዶታት ከቢድ ሳዕቤን ክህልዎ ዝኽእል ጀነቲካዊ ጸገማት እውን ከስዕቡ ይኽእሉ እዮም ብምባል እውን እዚ ቤት ጽሕፈት ናብ ውድብ ጥዕና ዓለም ጻውዒቱ ኣቕሪቡ ኣሎ። እዚ መርዛም ኬሚካላት ብጀካቲ ኣብ ሰብ ከስዕቦ ዝኽእል ሓደጋ፣ ኣብ ከባቢ እውን ከቢድ ሓደጋ ከስዕብ ዝኽእል ኮይኑ፣ ኣብዚ ሕጂ ተሰዲዱ ዘሎ ደብዳበ ከኣ ሩባ ተከዘ ዝኣመሰሉ ኣገደስቲ ምንጪ ማይ በዚ ኬሚካላት እንዳተበከሉ ይመጹ ኣለዉ። ነበርቲ እቲ ከባቢ መነባብሮኦም ንምቕጻል ድማ ኣጸጋሚ እናኾነ ይመጽእ ኣሎ ኢሉ። ኣብ ክልል ትግራይ ኣብዚ እዋን ብዘይሕጋዊ መልክዕ መጠነ ሰፊሕ ዕደና ወርቂ ዝካየድ ዘሎ ኮይኑ፣ ኣብቲ ዘይሕጋዊ ንጥፈታት ከኣ ክሳብ ሰበ ስልጣንን ወተሃደራውያን መራሕትን ናይ ወጻኢ ከም ቻይናውያን ዜጋታትን ይሳተፉ ምዃኖም እዩ ኣብ ዝተፈላለየ ተዘርጊሑ ዝነበረ ዜናታት ተጸብጺቡ ዝፍለጥ። ኣብ ኤርትራ ኣብ ዝሓለፈ ወርሒ መስከረም ኣብ ትሕቲ ቀይዲ ካብ ዝኣተዉ 20 ናይ የሆዋ መሰኻኽር ሓንቲ ዝኾነት ሳሮን ገብሩ ከም ዝተፈትሐት ዓለም ለኻዊ ናይ የሆዋ መሰኻኽር መርበብ ሓበሬታ ገሊጹ። እቲ መርበብ ሓበሬታ ዘርጊሕዎ ኣብ ዘሎ ዜና፣ እታ ምስ 20 ካልኦት ኣብ ዝሓለፈ ወርሒ መስከረም ኣብ ትሕቲ ቀይዲ ዝጸንሐት ሳሮን ናይ 9 ወርሒ ነፍሰ ጾር ከም ዝኾነት፣ በዓል ቤታ ፍጹም እውን ምስቶም ኣብ ትሕቲ ቀይዲ ዝኣተዉ ከም ዝኾነን ንሳ ግና ብዕለት 7 ናይዚ ወርሒ ተለቒቓ ከም ዘላ እዩ ገሊጹ። ምስዚ ቀጺሉ እቲ መርበብ ሓበሬታ ዘርጊሕዎ ኣብ ዘሎ ዜና፣ ብዕለት 1 ናይ ዝሓለፈ ወርሒ ሕዳር ኣርባዕተ ሽሞም ዝጠቐሶም ናይ የሆዋ መሰኻኽር ኣብ ሓደ ናይ ፖለቲካዊ ውፈያ መደብ ምስታፍ ምስ ኣበዩ ኣብ ትሕቲ ቀይዲ ኣትዮም ኣብዚ እዋን ኣብ ቤት ማእሰርቲ ማይ ስርዋ ከም ዘለዉ ገሊጹ። ብተወሳኺ ብዕለት 22 ሕዳር 50 ዓመት ዝዕድሚኣ ኣልማዝ እትበሃል ናይ የሆዋ ምስክር እውን ኣብ ትሕቲ ቀይዲ ከም ዝኣተወት እዚ መርበብ ሓበሬታ ገሊጹ ኣሎ። እዞም ስሞምን ስእሎምን ተዘርጊሑ ዘሎ ኣብ ትሕቲ ቀይዲ ዝኣተዉ ናይ የሆዋ መሰኻኽር ኣብ ቤት ማእሰርቲ ማይ ስርዋ ከም ዝርከቡ እውን እቲ መርበብ ሓበሬታ ገሊጹ ኣሎ። ብድምር ኣብዚ እዋን ኣብ ኤርትራ 68 ናይ የሆዋ መሰኻኽር ኣብ ትሕቲ ቀይዲ ኣለዉ ዝበለ እዚ መርበብ ሓበሬታ፣ 10 ካብኣቶም ዕድሚኦም ካብ 70 ክሳብ 85 ከም ዝበጽሕ፣ ልዕሊ 20 ዓመት ኣብ ትሕቲ ቀይዲ ዘሕለፉ እውን ከም ዝርከብዎም ገሊጹ ኣሎ። ሓደ ካብኣቶም ድማ ሓዋ ነዛ ሕጂ ተፈቲሓ ዘላ ሳሮን ልዕሊ 20 ዓመታት ተኣሲሩ ምህላዉ እዚ መርበብ ሓበሬታ ናይዚ ሃይማኖታዊ ምንቅስቓስ ሓቢሩ ኣሎ። ኣብ ኢትዮጵያ ኣብ ሓደ መዓልቲ ኣስታት 10 ምንቅጥቃጥ ምድሪ ከም ዘጋጠመ ተገሊጹ። ብመሰረት ወጺኡ ዘሎ ሓበሬታ፣ ሶኒ ኣብ ከባቢ ኣዋሽ 10 ምንቅጥቃጥ ምድሪ እዮም ተሰኒዶም ዘለዉ። ኣብ ደብረ ብርሃን፣ ሸኖ፣ ኣዋሽ፣ መተሓራ፣ መኤሶ፣ ኣሰቦ፣ ጭሮ፣ ባዴሳ፣ ገለምሶን ምንቅጥቃጥ ምድሪ ዘጋጠመሉ ከባቢታት ምዃኑ ተገሊጹ ኣሎ። ኣብ ኢትዮጵያ ኣብዚ ዓመት ብተደጋጋሚ ኣብ ዝተፈላለየ ከባቢታት፣ ብፍላይ ድማ ኣብ ማእከላይ ኢትዮጵያ ምንቅጥቃጥ ምድሪ ክጋጥም ጸኒሑ እዩ። ወርሕታት መስከረምን ጥቅምትን ከኣ ብተደጋጋሚ ምንቅጥቃጥ ምድሪ ዘጋጠመለን ኣዋርሕ ምዃነን ክኢላታት እቲ ዓውዲ ይገልጹ። ይኹን እምበር፣ ኣብ ሓደ መዓልቲ ክንድዚ ብዝሒ ዘለዎ ምንቅጥቃጥ ምድሪ ከጋጥም ኣብ ኢትዮጵያ ኣቐዲሙ ዘየጋጠመ ኩነታት ምዃኑ ይግለጽ ኣሎ። ይኹን እምበር፣ ሕጂ ኣብ 10 ከባቢታት ብሓንሳብ ኣብ ሓደ እዋን ምንቅጥቃጥ ምድሪ ምግጣሙ ኣሻቓሊ ኮይኑ እዩ ዘሎ። ኣብ ዝሓለፈ ወርሒ ሕዳር ቁሩብ ሃዲኡ ዝነበረ፣ ኣብ ኢትዮጵያ ብተደጋጋሚ ክረአ ዝጸንሐ ናይዚ ዓመት ምንቅጥቃጥ ምድሪ፣ ኣብ ዝሓለፈ ሰሙን ጀሚሩ ግን ብተደጋጋሚ ከጋጥም ጸኒሑ እዩ። ብደረጃ ሬክተር ዝዓበየ ምንቅጥቃጥ ምድሪ ኣብ ዝሓለፈ መዓልታት ተራእዩ እዩ። ኣብ ርእሰ ከተማ ደቡብ ኮርያ ሲኦል ዝርከብ ቤት ፍርዲ ኣብ ልዕሊ እቲ ተኣጊዱ ዘሎ ፕሬዚደንት ደቡብ ኮርያ ዩን ሶክ ዮል ብ3 ታሕሳስ ወተሃደራዊ ሕጊ ንምትግባር ብዝገበሮ ፈተነ ትእዛዝ ማእሰርቲ ኣውጺኡ ኣሎ። እዚ ትእዛዝ ዝወጸ እቲ ብክሲ ናዕብን ክድዓት ሃገርን ሓያሎ መርመራታት ዘጋጥሞ ዘሎ ዩን ኣብ ዝሓለፈ ክልተ ሰሙናት ንሕቶ ንክቐርብ ዝቐረበሉ ሰለስተ ጻውዒታት ዕሽሽ ድሕሪ ምባሉ እዩ። ሰንበት ምሸት መርመርቲ ንዩን ብናዕብን ስልጣን ብዘይግቡእ ምጥቃምን ከሂሶም ትእዛዝ ማእሰርቲ ከውጽእሉ ዝሓተቱ ኮይኖም፣ እዚ ስጉምቲ ከኣ ጠበቕኡ ዘይሕጋዊ ክብል ገሊጽዎ ኣሎ። ደቡብ ኮርያ ካብቲ ንሓጺር እዋን ዝጸንሐ ኣዋጅ ወተሃደራዊ ሕጊ ንደሓር ኣብ ፖለቲካዊ ቅልውላው ትርከብ ሃገር ኮይና፣ ዩንን ተካኢኡን ክልቲኦም ብባይቶ እታ ሃገር ካብ ስልጣኖም ተኣልዮም እዮም። ዩን ኣብ ታሪኽ እታ ሃገር እቲ ናይ መጀመርታ ኣብ ስልጣኑ እንከሎ ናይ ማእሰርቲ ትእዛዝ ዝሓለፈሉ መራሒ ኮይኑ ኣሎ። መርመርቲ ነቲ ትእዛዝ ንምፍጻም ክሳብ 6 ጥሪ ግዜ ዘለዎም ኮይኑ፣ ንኽናዋሕ ድማ ክሓቱ ይኽእሉ እዮም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።